2015 ዓለማዊ ውድድር ኣትሌቲክስ ኣንጸባራቒ ዓወት ንዘመዝገቡ ኤርትራውያን ኣትለታት ድሙቕ ህዝባውን ወግዓውን ኣቀባብላ ተገይርሎም። ብዛዕባ እዚ ዝተዳለወ ጸብጻብ ክስዕብ እዩ። ካብ 22 ክሳብ 30 ነሓሰ ኣብ ቤጂንግ ቻይና ኣብ ዝተኻየደ መበል 15 ዓለማዊ ውድድር ኣትሌቲክስ 2015 ንሃገሮም ወኪሎም ኣንጸባራቒ ዓወት ንዘመዝገቡ ኤርትራውያን ኣትለታት ሎሚ 2 መስከረም ኣብ ከተማ ኣስመራ ድሙቕ ህዝባውን ወግዓውን ኣቀባብላ ተገይርሎም። እቲ ጥሙሕና ብሉጽነትና ኣብ ትሕቲ ዝብል ቴማ ካብ ሰዓት 8 ንግሆ ካብ ኣህጉራዊ መዓርፎ ነፈርቲ ኣስመራ ክሳብ ሜዳ ባሕቲ መስከረም ዝተኻየደን ብኤር ቲቪን ድምጺ ሓፋሽ ኤርትራን ብቐጥታ ዝተፈነወን ስነ ስርዓት ምቕባል፣ ብባንድ ምረሻ ዝተሰነየ ባህላዊ መደባት፣ መደረታት፣ ርክብ ምስ ፕረዚደንትን ካልእ ትሕዝቶታትን ዘጠቓለለ እዩ። ፕረዚደንት ኢሳያስ ኣፈወርቂ ነቶም ኣትለታት፣ ኣሰልጠንቶምን ኣካየድቲ ሃገራዊት ጋንታ ኣትሌቲክስ ኤርትራን ኣብ ቤተ መንግስቲ ኣብ ዝተቐበለሉ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ እቶም ኣትለታት ካብ ትጽቢት ንላዕሊ ዓወት ኣመዝጊቦም ምምጽኦም ብምሕባር፣ ስለቲ ዝተገብረ ወግዓውን ህዝባውን ኣቀባብላ ብስምቲ ሃገራዊት ጋንታ ምስጋና ኣቕሪቦም። ፕረዚደንት ኢሳያስ ድማ ዝተመዝገበ ዓወት ሓያል ሓበን ዝፈጥር ምዃኑ ብምግላጽ፣ ብስም መንግስትን ህዝብን ኤርትራ ምስጋና ድሕሪ ምቕራብ፣ እዚ ጫፍ ናይ እምባ በረድ እዩ፣ ንዝበለጸ ደረጃ ዓወት ድማ ነዚ ጫፍ በረድ ክንፍልፍሎ ኣሎና ክብል ንዝበረኸ መድረኽ ዝያዳ ጻዕሪ ክካየድ ኣዘኻኺሮም። ኣነ ጫፍ ናይ እምባ በረድ እዩ፣ ከምዚ ቲፕ ኦፍ ዘ ኣይስበርግ ዝብሎ ጫፍ ናይ እምባ በረድ እዩ። ሕጂ እቲ ትሕቲ ጫፍ ዘሎ ክንፍልፍሎ ኣለና ጥራይ ኣሎ። ስለዚ ነቶም ኣትሌታት ዮሃና እብሎም፣ ካብዚ ምፅኦሞ ዘለዉ ዝለዓለ ዝበለፀ ከም ዘምፅኡ ኣረጋጊፀ። ኣብ ውድድር ማራቶን ተሸላሚ ወርቂ መዳልያ ኣትሌት ግርማይ ገብረስላሴ ንኤሪና ኣብ ዝሃቦ ሓበሬታ፣ እቲ ዓወት ንዕኡን ንሃገሩን ሓድሽ ምዕራፍ ዝኸፍት ምዃኑ ብምጥቃስ፣ ኣብ ኤርትራ ገዚፍ ዘይተበርበረ ዓቕምን ብቕዓትን ከም ዘሎ ዘርኢ ከም ዝኾነ ኣነጺሮም። ክሳብ ሕጂ ናይ ዘርእሰናይ ኢና መዳልያታት ክነምጽእ ክንረክብ ጸኒሕና። ድሕሪኡ ሳሙኤል እውን ኣብ ወርልድ ሃፍ ማራቶን ቻምፒዮንሺፕ ብሩር መዳልያ ኣምጺኡ ነይሩ። እዚኣ ኸኣ ሎሚ መጺኣ ኣላ ማለት እዩ። ዝያዳ እቲኦም ኣብ ደረጃ ዘለናን እቲኦም ጌና ዕድል ረኺቦም መገሻታት ከብሉ ዘይከኣሉ ዘለዉ እውን ንዕኦም ኣብ ምብርታዕ እውን ዘይተሓለለ ጻዕሪ ክንገብር ኣለና። ካብ ነፍሰይ ጀሚረ ኩላትና እቶም ኣብ ጽቡቕ እንታሽም ዘለና ማለት እዩ። ተሓጋጊዝናስ ከመይ ጌርና ሓንቲ መዳልያ ዘይኮነ ብዝያዳ ካልእ መዳልያታት ሒዝና ብዝያዳ ዝበርትዕ ዓወት ሒዝና ክንምለስ ኣብ ቀጻሊ ኦሎምፒክ ድዩ ካልእ ናይ ሻምፒዮን ውድድራት ስራሕ ከም ዘለና እየ ክገልጽ ዝደሊ። ኣብ ባሕቲ መስከረም ኣብ ዝተኻየደ ላዕለዎት ሰበ ስልጣን መንግስትን ግንባርን ከምኡ እውን ኣሽሓት ዜጋታት ዝተሳተፍዎ ስነ ስርዓት ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ተረኺቡ ዘሎ ዓወትን ተበጺሑ ዘሎ መድረኽን ንዝያዳ ብሉጽነትን መድረኽ ዝኸፍትን ንዝያዳ ጻዕሪ ሓላፍነት ዘሰክምን ከም ዝኾነ ብምጥቃስ፣ ንኤርትራ ክብረት ስለ ዘጓናጸፍዋ ክብረት ይሃቦም ኢሉ። ብድሕሪ እዚ እቶም ኣትለታት ኣብ መድረኽ ብምውጻእ ስለቲ ዝተገብረሎም ድሙቕ ወግዓውን ህዝባውን ኣቀባብላ ምስጋናኦም ብምቕራብ ቃሎም ንዝበረኸ ዓወት ኣሐዲሶም። ኣብዚ ናይ ሎሚ ዓመት ኣህጉራዊ ውድድር ኣትሌቲክስ ኤርትራ ብወዲ 19 ዓመት መንእሰይ ግርማይ ገብረስላሴ ኣብ ውድድር ማራቶን ናይ መጀመርያ ወርቂ መዳልያ ከም ዝረኸበት፣ በዚ ዓቢ ዓወት እዚ ድማ ካብ ልዕሊ 200 ሃገራት መበል 15 ተርታ ምሓዛ ይፍለጥ።